ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሓሙስ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ከምቲ ልሙድ ብቐንዲ ነጥብታቱ ፍልም። ሃገራዊ ኮንፈደሬሽን ሰራሕተኛታት ኤርትራ ንመጻኢ ዕዮ ኣብ ኤርትራ ዝምልከት ዓውደ ዘተ ወዲቡ። ኣብ ንኡስ ዞባ ማይ ዓይኒ ብልዕሊ 6 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ተመሪቑ። ኣልማዕቲ ጀራዲን ኣቑርደት ተጠቀምቲ ጸዓት ኤሌክትሪክ ከተማ ክኾኑ ሓቲቶም። ሰራዊት ቱርኪ ኣብ ልዕሊ ዕጡቓት ኩርዲስታን መጥቃዕቲ የካይድ ኣሎ። ቻይናን ሩስያን ዝመጽእ ወርሒ ክልታዊ ስምምዓት ክኽትማ ከም ዝኸኣላ ተገሊጹ። ባይቶ እስራኤል ዳግማይ ምርጫ ክካየድ ወሲኑ። ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎሳ፣ ፕሬዚደንት ማሕበርነታዊ ሪፓብሊክ ቪየትናም ንጉየን ፉ ትሮንግ፣ ዋና ኣመሓዳሪ ኣውስትራልያ ሰር ፒተር ኮስግሮቭን ልኡል ማልታ ጂያኮም ዳላቶረን ብምኽንያት ጽምብል መበል 28 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንኤርትራን ህዝባን ሰላምን ብልጽግናን፣ ንፕሬዚደንት ኢሳያስ ኣፈወርቂ ድማ ሙሉእ ጥዕና ተመንዮም። ወራስ ዓራትን ቀዳማይ ምኽትል ኣቦ ወንበር ባይቶ ሚኒስተራትን ንግስነት ባሕሬን ሳልማን ቢን ሓምድ ኣል ኸሊፋን ሚኒስተር ጉዳያት ወጻኢ ሮማንያ ቴዎዶር ሚለስካኑን እውን ተመሳሳሊ ትሕዝቶ ዘለዎ መልእኽቲ ሰዲዶም። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኣህጉራዊ ውድብ ዕዮ ብምትሕብባር መጻኢ ዕዮ ኣብ ኤርትራ ተበግሶ ሓደ ዘመን ብዝብል ኣርእስቲ ዝወደቦ ናይ ክልተ መዓልታት ዓውደ ዘተ ሎሚ ተኸፊቱ። ወኪል ኤሪና ቢንያም ፍስሃጽዮን ተኸታቲሉ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር፣ ወከልቲ ፌደሬሽናት ስራሕቲ ኤርትራን ልኡኻት ኣህጉራዊ ውድብ ዕዮን ኣብ ዝተረኽብሉ መኽፈቲ ስነ ስርዓት ቃል ዘስምዐ ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ፣ ኤርትራ ካብ 1993 ኣትሒዛ ኣገዳስነት ስሉሳዊ ዝምድናታት ዕዮ ብመትከል ተቐቢላ፣ ምስ ከበድቲ ብድሆታትን ማሕለኸታትን ብንጥፈት ክትዋሳእ ምጽንሓ ብምሕባር፣ ኣብ ዝሓለፈ 26 ዓመታት ብዙሕ ተመክሮታት ከም ዝተቐስመ ገሊጹ። ሃገርና ኤርትራ ካብ 1993 ዓመተ ምህረት ኣትሒዛ ኣገዳስነት ስሉሳዊ ዝምድናታት ዕዮ ብመትከል ተቐቢላ፣ ምስናይ ከበድቲ ብድሆታትን ማሕለኻታትን ከም ኣባል ናይዚ ውድብ ብንጥፈት ክትዋሳእ ጸኒሓን ኣላን። ኩላህና ከም ንፈልጦ፣ ኣብ ዝሓለፈ 26 ዓመታት ብዙሕ ተመክሮታትን ምዕባለታትን ቀሲምናን፣ ንዝገጥመና ብድሆታት ብዓወት ክንሰግር በቒዕናን ጥራይ ዘይኮነ፣ ኣብ ድርኩኺት ዝሐሸ መጻኢ ረጊጽና ንርከብ። ስለዚ ኸኣ፣ ኣብዚ ትስፉው መዋእል ስራሕ ካብ ህልውን ወድዓውን ኩነታት ሃገርና ተበጊስና፣ ነቲ መትከል ርእሰ ምርኮሳ መንግስቲ ኤርትራ ዝሕመረቱ መደባት ህንጸትን ልምዓትን ብመንጽር ዕድላትን ብድሆታትን ዓለማዊ ኩነታት ዕዮ ጠሚትና ክንዝትየሉን ብክኢላታት ንዝቐርብ ወረቓቕቲ ብዕቱብ ክንከታተሎን መጻኢ ክሕግዝ ዝኽእል ሃናጺ ሓሳባት ከነበርክትን ንኣኼበኛ እላቦ። ኣብዚ ዓውደ ዘተ ንዞባዊ ሰላምን ሓድሽ ዕድላትን ንዘላቒ ምዕባለ፣ ዕድላት ስራሕ፣ ማሕበራዊ ውሕስነት፣ ፕሮግራም ሃገራዊ ልምዓት ኤርትራ፣ ወፍሪ ኣብ ምምዕባል ዓቕምታት ሰራሕተኛታት፣ ጽልዋ ዓውለማን ቴክኖሎጂን ኣብ ዕዮ፣ ብድሆታትን ዕድላትን ኤርትራ፣ ከምኡውን ሰላም ኤርትራን ኢትዮጵያን ጽልውኡ ኣብ ዞባዊ ምዕባለታትን ኣብ ዝብሉ ዛዕባታት ዘተኮሩ ወረቓቕቲ ይቐርቡ ኣለዉ። ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር፣ ዋና ዳይሬክተር ክፍሊ ዕዮ ኣቶ ወልደሱስ ኤሊሳ፣ ከምኡውን ሚስ ዋፋ ዓብደልቃድር ካብ ኣህጉራዊ ውድብ ዕዮ፣ ዓለማዊ ስራሕን መጻኢኡን ዘይማዕበላ ሃገራት ኣብ ዕዮን ምምዕባል ዓቕሚ ሰራሕተኛታትን ክገብርኦ ዝግበአን ወፍሪ፣ ተራ ብቕዓትን ፍልጠትን ኣብ ዕዮ፣ ከምኡውን ብድሆታት ሃገራትን ካልእን ዝድህስስ መጽናዕታዊ ወረቓቕቲ ክቐርቡ እንከለዉ፣ ተሳተፍቲ ሰፊሕ ዘተ ኣካይዶም ኣለዉ። እቲ ዓውደ ዘተ መጻኢ ዕዮ ኣብ ኤርትራ ተበግሶ ሓደ ዘመን ክሳብ 31 ጉንበት ክቕጽል እዩ። ኣብ ንኡስ ዞባ ማይ ዓይኒ ኣብ ኳዕቲትን ከባቢኣን ተኸሲቱ ዝጸንሐ ጸገም ጽሩይ ዝስተ ማይ ንምፍታሕ ብዝተገብረ ወፍሪ ዝተሃንጸ ፕሮጀክት ዝሓለፈ ሰሉስ ተመሪቑ። ወኪል ኤሪና ዞባ ደቡብ ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ኣብ ንኡስ ዞባ ማይ ዓይኒ ንሓውሲ ከተማ ኳዕቲት ከምኡውን ዓድታት ምርጋጽ፣ ማዕዶ ሩባ፣ ዓዲ ፈርቲን ዓዲ ዕጥቀትን ከገልግል ብኣስታት 6.3 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ብ28 ጉንበት ተመሪቑ። እቲ ኣብያተ ትምህርትን ትካል ጥዕናን እውን ተጠቀምቲ ዝገብር ብምውዳድ ምምሕዳር ዞባ ደቡብን ክፍሊ ሃብቲ ማይን ዝተዋደደ ፕሮጀክት 13 ኪሎ ሜተር ዝተዘርግሐ ሻምብቆታት፣ 28.8 ኪሎዋት ዘመንጩ ጸሓያዊ ጸዓት፣ ክልተ ባስካታት ከምኡውን 15 መዐደሊ ነቑጣታት የጠቓልል። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብቲ ኣጋጣሚ ኣብ ዘስምዖ መደረ፣ እቲ ፕሮጀክት ብኣሰራርሕኡን ዝህቦ ኣገልግሎትን ብደረጃ ሃገር ኣብ ዓድታት ካብ ዝተሃንጹ ፕሮጀክትታት ማይ ዝዓበየ ምዃኑ ብምጥቃስ፣ ህዝቢ እተን ዓድታት ንዝገበሮ ኣበርክቶ ሞጊሱ። ሽግር ቀረብ ማይ ኳዕቲት ከባቢኣን ዘለዋ ዓድታት ንምፍታሕ ካብ 90ታት ጀሚሩ ብዙሕ ተሰሪሕሉ፣ ውሑዳት ዘይኮና ዒላታት ብኢድን ብድሪልን ተዃዒተን፣ ከምኡውን ራህያ ተሰሪሑ። ይኹን እምበር ከምቲ ዝግብኦ ፍታሕ ኣየምጽአን። ብኣንጻሩ ምስ ምስፋሕ ሓውሲ ከተማ ኳዕቲት ነበርቲ ምውሳኽ እንዳሓየለ ከይዱ። ነዚ ኣብ ግምት ብምእታው ምምሕዳር ዞባ ደቡብ ምስ ክፍሊ ሃብቲ ማይ ብምውሃድ ነባሪ ፍታሕ ንምምጻእ ካብ 2008 ጻዕርታት ቀጺሉ። ድሕሪ ከቢድ ውሁድ ጻዕሪ ምምሕዳር ዞባ ደቡብን ክፍሊ ሃብቲ ማይን ህዝብን መሻርኽቲ ዩኒሴፍን ተዛዚሙ ንተጠቀምቲ ህዝቢ ተረኪቡ ኣገልግሎት ኣብ ምሃብ ይርከብ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ ሕጽረት ቀረብ ማይ ሓደ ካብ ዓበይቲ ጸገማት ነበርቲ ሓውሲ ከተማ ኳዕቲትን ኣብ ከባቢኣ ዝርከባ ዓድታትን ኮይኑ ምጽንሑ ብምሕባር፣ እዚ ንምምራቕ ዝበቕዐ ስርዓት ማይ ጸገማት ልዕሊ 7000 ስድራ ቤታት ከም ዝፈትሕ ገሊጹ። ነበርቲ ኣብ ዝሃብዎ ርእይቶ፣ ምስ ምስፋሕ ዓድታትን ምውሳኽ ቁጽሪ ህዝብን ሕጽረት ከጋጥም ምጽንሑ፣ ከም ውጽኢቱ ድማ ካብ ወነንቲ ቦጣት ንፊስቶ ክሳብ 100 ናቕፋ እናኸፈሉ ክጥቀሙ ምጽንሖም ብምሕባር፣ መንግስቲ ጸገሞም ተገንዚቡ ንዝወሰዶ ስጉምቲ ኣመስጊኖም። ካብ 40 ስጋብ 100 ናቕፋ ንሓንቲ ፊስቶ እንዳተገልገለ ክሽገር ጸኒሑ እዩ። ነዚ ሽግር እዚ ተረዲእኩም ፈቲሕኩም ኣብዚ ኣብ ኣፍ ገዛና ቡምባ ጌርኩም ንኹለን ደቂ ኣንስትዮ፣ ልዕሊ ኩሉ እተን ደቂ ኣንስትዮ ግዳይ ናይቲ ሽግር ነይረን። ስለዚ እዚ ፍታሕ እዚ ብምምጻእኩም ምስጋና ይብጻሕኩም ይብል። ብዘይ ማይሲ ዋላ ዝኾነ ፍጡር እውን ክነብር ኣይክእልን። ስለዚ ነዚ ማይ ዓብዪ ምዃኑ ተፈሊጡ መንግስትና ኸዓ ከምዚ ገሩ ማይ፣ ጽሩይ ማይ ክሰቲ ኣለዎ እዚ ህዝቢ እዚ ኢሉ ምግዳሱ ናይ ብሓቂ ንሕና ንመንግስትናን ነዞም ሓለፍቲ ንኡስ ዞባን ዞባን ካየመስገንናዮም ኣይንሓልፍን። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ መንግስቲ ማሕበራዊ ኣገልግሎታት ከከም ቀዳምነታቱ ብምስራዕ ንምፍትሑ ስጉምቲ ይወስድ ከም ዘሎ፣ ቀረብ ማይ ኳዕቲትን ከባቢኣን ድማ ኣካል ናይቲ ወፍሪ ከም ዝኾነ ብምግላጽ፣ ቀጻልነቱ ንምውሓስ ህዝቢ ኣብ ምዕቃቡ ዕቱብ ኣተሓሕዛ ክከታተል ኣዘኻኺሩ። ናይ ገንዘብ ኣውጺእካ ምትካል ጥራይ ዘይኮነሲ፣ ናይ ምክንኻኑ እዩ እቲ ዝዓበየ ነገር ማለት። ኣብ ከባቢኡ ዝኾነ ቆጽሊ እንተ ደኣ ዓብዩ ክሽፍኖ ስለ ዝኾነ፣ ጽላል ክህልዎ ከም ዘይብሉ ምግባሩ፣ ኩሉ ክትኩሙ ጽርግያ እውን እቲ ቱቦታት ምክትታሉ ከድሊ እዩ። እንተ ተባላሽዩ እውን ሓንቲ ነገር ተዳልያ ኸኣ ቀልጢፍካ ሓበሬታ ምሃብ እዩ። ሓውሲ ከተማ ኳዕቲት ካብ ከተማ ሰገነይቲ ንሸነኽ ደቡብ ኣስታት 43 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ኣቑርደት ብ187 ሓረስቶት ዝለምዕ ልዕሊ 1200 ሄክታር ኣሎ። ብምሉእ ድማ ብሞተረታት ስለ ዝሰቲ ንወጻኢታቶም ክብ ኣቢልዎ ከም ዘሎ እዮም እቶም ኣልማዕቲ ዝገልጹ። ስለ ዝኾነ ካብ መደበር ጸዓት ከተማ ዝምንጩ ኣገልግሎት ኤሌክትሪክ ክተኣታተወሎም ይሓቱ ኣለዉ። ወኪል ኤሪና ሓጅ ሜጀር ንዘዳለዎ ዜናዊ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ኣቑርደትን ከባቢኣን ኣብ ልምዓት ጀራዲን ዝተዋፈሩ ሓረስቶት ሃልኪ ነዳዲ ንምቑጣብን ኣድማዒ ልምዓታዊ ስራሕ ንምስልሳልን እተን ኣብ ዘቤታዊ ሃልኪ ጥራይ ተደሪተን ዘለዋ ጀነሬተራት ከተማ ንዘካይድዎ ዘለዉ ልምዓት ጀራዲን እውን ኣገልግሎት ዝህባሉ ኩነታት ክፍጠር ሓቲቶም። ንሳቶም ንኤሪና ኣብ ዝሃብዎ ቃል፣ እቲ ምስታ ከተማ ተጎዝጊዙ ዝርከብ ጀራዲን ዛጊት ካብ መደበር ሓይሊ ኤሌክትሪክሲቲ ዝምንጩ ኣገልግሎት ስለ ዘይተዘርግሓሉ፣ ኣብ ሓደ ጀርዲን ካብ ሰለስተ ንላዕሊ ሞተረታት ብምጥቃም ጸጋታት ዘህልኽ ኣገባብ ይኽተሉ ከም ዘለዉ ብምጥቃስ፣ መንግስቲ ቅድሚ 3 ዓመታት ኣብታ ከተማ ዘተኣታተዎ ስርዓተ ጸዓት ኣብ ኣድማዒ ወፍሪ ክውዕል ምእንቲ ዝምልከቶ ኣካል ስጉምቲ ክወስድ ሓቲቶም። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ዞባ ጋሽ ባርካ ሸኽ ዳውድ ሓጅ ማሕሙድ፣ ምእኩል ቀረብ ጸዓት ኣድማዒ ንጥፈታት ንምክያድን ዋጋታት ምህርቲ ንምንካይን ሓጋዚ ስለ ዝኾነ፣ ሕቶኦም ግቡእ ምላሽ ክረክብ ዘለዎም ተስፋ ገሊጹ። ዓብዪ ሞተራት ክመጽእ ዶ ኣሎ፣ ወላ ስጋዕ እንገርኔ፣ ተኽረሬት፣ መስመር ናይ ሕርሻ ከማን ክኸይድ እዩ። ንሕርሻ ከቃልለልና ኢልና ብዙሕ ተስፋ ጌርና ኔርና። ሓገዝና ብኡ ገንዘብ ወፊና ነቲ ፓሎታት ክስከል። ምኽንያቱ ኣብ መስመር ናይ ጃርጂና ክመጽእ እዩ፣ ብጃርጂና ክሓልፍ ኢልና ተሓጒስና ኔርና። ዝረኣናዮ ለውጢ ግን ስጋዕ ሕጂ የለን። ኣብቲ ንኡስ ዞባ ብ187 ሓረስቶት ዝለምዕ ልዕሊ 1200 ሄክታር ከም ዘሎን ብምሉኡ ብሞተረታት ከም ዝሰትን ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ኣቑርደት ኣቶ ቴድሮስ ገብረማርያም፣ ሓደ ሞተረ ብገምጋም 5 ሄክታር ንምልማዕ ኣብ ወርሒ ኣስታት 2000 ሊትሮ ናፍታ ከም እትህልኽ ብምብራህ፣ እዚ ወጻኢታት እዚ ሃልኪ መቀያየሪ ኣቑሑን ኣብ ግምት ክኣቱ ከሎ፣ እቲ ወጻኢታት ኣዝዩ ዓቢ ስለ ዝኾነ፣ ኣልማዕቲ ዘቕረብዎ ሕቶ ብወገኖም እውን ዝሓትሉ ምዃኑ ኣረዲኡ። ኣብ 1 ሄክታር ኣብ 8 ሰዓት 13 ሊትሮ ነዳዲ ይህልኽ። ሕጂ ኣብ 5 ሄክታር ስፍሓት መሬት ክንደይ ይህልኽ ኢልና ካልኩሌት ምስ ንገብር፣ ኣብዚኣ ናይ ዳያሎግ 1950 ሊትሮ ይህልኽ ማለት እዩ። ኣብ 5 ሄክታር ኣብ ወርሒ ማለት እዩ። ብናቕፋ ክንትምኖ ከለኻ ከባቢ 39,000 ናቕፋ ሃልኽ ማለት እዩ። እዚ ኣብ 5 ሄክታር እዩ። ን8 ሰዓታት ኣብ 5 ሄክታር እዩ። ሓደ ሓረስታይ እንተ 10 ሄክታር ሃልይዎ ኮይኑ ናቱ ክልተ ዕጽፊ ማለት እዩ። ከባቢ 78,000 ናቕፋ የውፅእ ኣሎ ማለት እዩ። ስለዚ ኣብ ነዳዲ ዝግበር ኢንቨስትመንት ኣዝዩ ክቡር እዩ። ሰብ ጀራዲን ካብ ዘለዎም ወፃኢታት እቲ 80 ሚእታዊት ዘውፅኦ ወፃኢታት ሃልኪ ነዳዲን ቅብኣትን እዩ፣ ብፍላይ ነዳዲ። እቲ ናይ ኤሌክትሪክ ፓሎ ተዘርጊሑ ኣሎ። እቲ ናይ ኤሌክትሪክ ፓሎ ከዓ በተን ጀራዲን ኣቋሪፁ እዩ ዝኸይድ። ሕጂ እቲ ተሪፉ ዘሎ እንታይ እዩ? ካብኡ መስመር ስሒብካ ናብኡ ምዝርጋሕ ጥራይ እዩ። ስለዚ እቲ ዝበዝሕ ዕማም ኣብቲ ቦታ ተተኺሉ ስለ ዘሎ፣ ኣብ ቀጻሊ እዚ ብቐሊሉ ሰብ ጀራዲን ጸዓት ክነውሕሶምን እቲ ናይ ልምዓት መስመሮም ንኽሕይል ጸዓት ክነውሕሶም እዩ ዝግባእ ኢለ እሓስብ። ሓላፊ ጨንፈር ኣገልግሎት ኤሌክትሪክ ሲቲ ከተማ ኣቑርደት ኣቶ ካሕሳይ ገንድር ኣብ ዝሃቦ መብርሂ፣ እተን ኣብ 2016 ነታ ከተማ ኣገልግሎት ክህባ ብመንግስቲ ዝተዋደዳ ሓደስቲ ጀነሬተራት ዓቕመን 3.2 ሜጋዋት ምዃኑ፣ እዚ ድማ ነታ ከተማ ከምኡውን ኣብ ከባቢኣ ዝርከባ ዓድታትን ናይ ልምዓት ቦታታትን ከገልግል እኹል ምዃኑ ብምጥቃስ፣ ነዚ ከም ራብዓይ ገጽ ምዝርጋሕ መስመራት ተታሒዙ ዝነበረ ግን ከኣ ዝተደናጎየ መደብ መምርሒ ካብ ማእከላይ ቦታ ይጽበዩሉ ከም ዘለዉ ሓቢሩ። ንሕና እቲ ዘሎ ፕሮጀክት ብምሉእ ነዚ ከባቢና ጀራዲን ዘሎ ብኡታት ከም ዝሓልፍ ተገይሩ እቲ መስመራት ተዘርጊሑ ዘሎ። እቲ መደብ በቶም ነቲ ስራሕ ዝመርሑ ክኢላታት ዝተተግበረ ብካርታ ዝተሰነየ ስለ ዝኾነ፣ ነቲ ጀራዲን ኣብ ግምት ዘእተወን ነቲ ጀራዲን ከኣ ብጽርግያ ንጎኑ ተወንዚፎ ዝሓልፍ ስለ ዝኾነ፣ እተን ኣብኡ ዘለዋ ኣብ ቀረባ ዝርከባ ጀነሬተራት ኣብ ገማግም ባርካ ዘለዋ ኣብ ዝሓጸረ ማለት ሙሉእ ብሙሉእ እቲ ዓቕሙ ተተረኺቡ ዘይረኸበሉ ምኽንያት ዘሎ ኮይኑ ይስምዓኒ። ሓረስቶት ግቡእ ስልጠና ወሲዶምን ደገፍ ናውቲ ማሕረስ ተገይሩሎምን ዝበለጸ እቶት ንኽረኽቡ መንግስቲ ዘድሊ ደገፍ ክገብር ምዃኑ ተገሊጹ። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ሜጀር ክብረኣብ ኣብርሃም ብ28 ግንቦት ኣብ ከተማ ከረን ምስ ሓለፍቲ ክፍልታት ዞባ፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ክኢላታት ሕርሻን ሓረስቶትን ኣብ ዝገበሮ ርክብ፣ መንግስቲ መኻዕበቲ እቶት ንምዝርጋሕ፣ ከምኡውን ኣገልግሎት ትራክተራትን ሕርሻዊ ማሽነርን ንሓረስቶት ንምብጻሕ ብዘውጽኦ መደብ መሰረት፣ ኣብ ኩለን ዓድታት ወከልቲ ሓረስቶት ክምረጹ ምዃኖም ሓቢሩ። ሜጀር ክብረኣብ ኣስዒቡ፣ እቶም ዝምረጹ ኣብ ዓዲ ዝቕመጡን ኣብ ሕርሻ ዝነጥፉ ኣብነታውያን ኮይኖም፣ ምስ ኣነባበርቲ ዓድን ምምሕዳራት ከባብን ብዝህልዎም ጎናዊ ዝምድና፣ ዘሎ ዓቕምን ዘድሊ ቀረብን ብግዚኡ ኣብ ምሕባር ኣገዳሲ ተራ ከም ዝጻወቱ ኣብሪሁ። ተሳተፍቲ ብጊድኦም፣ ናይ ማሕረስ ግዜ ኣትዩ ብምህላዉ፣ ተወጢኑ ዘሎ መደብ ብኣግኡ ክትግበር፣ ትራክተራት ብዝጸፈፈ ምሕደራ ቀልጢፈን ስርሐን ክጅምራን ካልእን ርእይቶታት ኣቕሪቦም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዝናልኩም ክንምለስ ኢና። ደጊምና ምክትታልኩም ክትቅጽሉ ብኽብሪ ንዕድም። ሰራዊት ቱርኪ ኣብ ሰሜናዊ ክፋል ዒራቕ ብዘካይዶ ዘሎ ንኣርባዕተ መዓልታት ዝቐጸለን መጠነ ሰፊሕ መጥቃዕቲ ብውሕዱ 19 ዕጡቓት ኣባላት ናይቲ ብPKK ዝፍለጥ ንናጽነት ኩርዳውያን ከም ዝቃለስ ዝግለጽ ዕጡቕ ጉጅለ ከም ዝተቐትሉ ሚኒስትሪ ጉዳያት ወጻኢ ቱርኪ ብ30 ግንቦት ሓቢሩ። ኣብቲ ብደብዳብ ነፈርትን ሞርታርን ዝተሰነየ መጥቃዕቲ ክልተ ወታደራት መንግስቲ ቱርኪ ከም ዝተቐትሉ እውን ተፈሊጡ ኣሎ። መንግስቲ ቱርኪ ነቶም ዕጡቓት ሙሉእ ብሙሉእ ንምድምሳስ ተበጊሱ ከም ዘሎ እዩ ዝግለጽ ዘሎ። ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ካብ 1984 ጀሚሩ ንናጽነት ኩርዳውያን ከካይዶ ብዝጸንሐ ቃልሲ ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት የረድኡ። ቻይናን ሩስያን ዝመጽእ ወርሒ ሰነ ሓያሎ ክልታዊ ስምምዓት ክኽትማ ምዃነን ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ ሚኒስትሪ ሎሚ 30 ግንቦት ኣብ ዘውጽኦ መግለጺ፣ ፕሬዚደንት ሺ ጂንፒንግ ካብ 5 ክሳብ 7 ሰነ ኣብ ሩስያ ምብጻሕ ከም ኣብ ዝፍጽመሉ እዋን ብውሕዱ 30 ስምምዓት ክኽተሙ መደብ ከም ዘሎ ኣረዲኡ። ቁጠባዊ ብሓፈሻ፣ ንግዳዊ ድማ ብፍላይ፣ ከምኡውን ጸጥታ፣ ወፍርን ጸዓትን ገለ ካብቶም ውዕላት ምዃኖም ተገሊጹ ኣሎ። ክልቲአን ሃገራት ኣብቲ ኣጋጣሚ መበል 70 ዓመት ምምስራት ዲፕሎማስያዊ ዝምድነአን ክጽንብላ ምዃነን እውን ተሓቢሩ። እዚ ከምዚ ኢሉ እንከሎ፣ ፕሬዚደንት ፒንግ ኣብ ከተማ ሴንት ፒተርስበርግ ኣብ ዝቃናዕ ኣህጉራዊ ዋዕላ ቁጠባ ክሳተፍ ምዃኑ ተቓሊሑ። ኣብ ዝሓለፈ ወርሒ ሚያዝያ ኣብ ዝተኻየደ ባይታዊ ምርጫ እስራኤል፣ ኣብ ዝበዝሐ ግን ዘይዓብላሊ መናብር ዝተዓወተ ብቀዳማይ ሚኒስተር ናታንያሁ ዝምራሕ ሰልፊ ሊኩድ ልፍንታዊ መንግስቲ ንምምስራት ከካይዶ ዝጸንሐ ጻዕሪ ብዘይምዕዋቱ፣ ባይቶ እታ ሃገር ብ29 ግንቦት ኣብ ዝወዓሎ መጋባእያ ዳግማይ ምርጫ ክካየድ ወሲኑ። በዚ መሰረት ዳግማይ ምርጫ ኣብ መፋርቕ ዝመጽእ ወርሒ መስከረም ክካየድ እዩ። ካብ 120 መናብር ኣብ 35 መናብር ብምዕዋቱ ልፍንታዊ መንግስቲ ንምምስራት ጻዕርታት ከካይድ ዝጸንሐ ቀዳማይ ሚኒስተር ቤንያሚን ናታንያሁ ኣብቲ ናይ ልፍንቲ ዝርርብ ምስ ሚኒስተር ምክልኻል ነበር ኤቭጋዶር ሊበርማን ክረዳድኡ ስለ ዘይከኣሉ እቲ ክምስረት ዝተወጠነ ልፍንቲ ከም ዝፈሸለ ማዕከናት ዜና እስራኤል ኣቃሊሐን። ኣብ ባይታዊ ምርጫ እስራኤል ዛጊት ዓብላሊ መናብር ክሕዝ ዝኸኣለ ሰልፊ ስለ ዘየለ፣ እታ ሃገር ብልፍንታዊ መንግስቲ ክትምራሕ ምጽናሓ ዝሕብሩ ጸብጻባት፣ ኣብ ስልጣን ዝጸንሐ ቀዳማይ ሚኒስተር ልፍንታዊ መንግስቲ ኣብ ምምስራት ክፈሽል እዚ ናይ ፈለማ ምዃኑ ይገልጹ። ቀዳማይ ሚኒስተር ናታንያሁ ኣብቲ ዝመጽእ ወርሒ መስከረም ክካየድ ምርጫ ምስ ዝዕወት፣ ንመበል ሓምሻይ ተኸታታሊ ግዜኡ ከም መራሒ መንግስቲ ኮይኑ ከገልግል እዩ። መንነቶም ዘይተፈልጠ ዕጡቓት ኣብ ከተማ ካቡል ንዝርከብ ወታደራዊ መሰልጠኒ ማእከል ዕላማ ዝገበረ ሽበራዊ መጥቃዕቲ ኣካይዶም። ኣብዚ ሎሚ 30 ግንቦት ዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ ሽዱሽተ ሰባት ከም ዝተቐትሉን ሓያሎ ከም ዝቖሰሉን ሰብ መዚ ኣፍጋኒስታን ኣፍሊጦም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዘተ ምስ መንግስቲ ኣፍጋኒስታን ዝነጽግ ዘሎ ጣሊባን ቀዳማይ ጥርጡር ኮይኑ ኣሎ። እቲ ዕጡቕ ጉጅለ ምስ ኣሜሪካን ሩስያን ተደጋጋሚ ርክባት ከካይድ ምጽንሑ፣ እንተኾነ ግና መንግስቲ ኣፍጋኒስታን ከም ዘይተቐበሎ ጸብጻባት የረድኡ። ብ29 ግንቦት ምሸት ኣብ ከተማ ቡዳፔስት ሃንጋሪ ብዘጋጠመ ሓደጋ ምጥሓል ጃልባ ብውሕዱ ሸውዓተ ሰባት ከም ዝሞቱን 19 ደሃዮም ጠፊኡ ከም ዘሎን ተሓቢሩ። እታ መብዝሕትኦም ደቡብ ኮርያውያን በጻሕቲ ኣሳፊራ ነታ ከተማ ሰንጢቑ ብዝሓልፍ ፈለግ ዱናቤ ትጓዓዝ ዝነበረት ጃልባ ምስ ካልእ ጃልባ ብምግጫዋ እቲ ሓደጋ ከም ዝሰዓበ ሰብ መዚ ሲቪላዊ ድሕነት ገሊጾም። ኣብቲ ሓደጋ ዘጋጠመሉ እዋን ፈለግ ዱናቤ ብዝወቅዕ ዝነበረ መጠን ዝናብ ምልኣቱ ስለ ዝወሰኸ ዝሕብሩ ጸብጻባት ጠንቂ እቲ ሓደጋ ንሱ ክኸውን ከም ዝኽእል ግምታቶም ይህቡ ኣለዉ። ሚኒስትሪ ጉዳያት ወጻኢ ደቡብ ኮርያ እቶም ደሃዮም ጠፊኡ ዘሎ ብምሉኦም ዜጋታት ሃገሩ ምዃኖም ከም ዝተረጋገጸ ብምግላጽ፣ ኣብቲ ዝካየድ ዘሎ ምርመራ ዝተሓባበር ጉጅለ ክኢላታት ናብ ሃንጋሪ ከም ዝተላእከ ኣፍሊጡ። ቻይናውያን ተመራመርቲ ኣብቲ ዝዓመቐ ምዃኑ ዝግለጽ ማያዊ ክፋል ዓለም፣ ማሪያና ትሬንች፣ ከካይድዎ ድሕሪ ዝጸንሑ ዳህሳስ፣ ገነት መዓሙቕ ባሕሪ ክብሉ ዝሰመይዎ 10 ቅድሚ ሕጂ ዘይተዳህሰሰ ብርቂ ጀርዲን ባሕሪ ከም ዝረኸቡ ኣፍሊጦም። እቲ ርኽበት ኣብቲ ብሰንኪ ዋሕዲ መኣዛዊ መግብታት ንዝኾነ ፍጡር ዘይምቹእ ተባሂሉ ዝጥቀስ ደቡባዊ ክፋል ማርያና ትሬንች ክትኣምኖ ዘጸግም ስነ ህይወታዊ ብዙሕነት ዘለዎ ነቑጣታት ምዃኑ እቶም ተመራመርቲ ገሊጾም። እቲ ምርምር ብናይ ርሑቕ መቆጻጸሪ ትሰርሕ ዘመናዊት መንኮርኮር ባሕሪ እዩ ተሰላሲሉ። እቲ ተረኺቡ ዝበሃል ዘሎ ቦታታት ዝተፈላለዩ ዕምባባታት ባሕሪ፣ ንኣሽቱን ገዘፍትን ብርቂ እንስሳታትን ዓሳታትን፣ ኣረነታት ባሕርን ካልኦት ዝተፈላለዩ ፍጡራትን ዝነብሩሉ ከም ዝኾነ ተፈሊጡ ኣሎ። ማያዊ ክፋል ማርያና ትሬንች ዝዓሞቐ ክፋል ዓለም ከም ዝኾነ እዩ ዝእመነሉ። ነበርቲ ከተማ ሞስኮ ኣብታ ከተማን ከባቢኣን ተኸሲቱ ብዘሎ ብርቱዕ ሙቐት ዝዓብለሎ ዘይንቡር ኩነታት ኣየር ብኣግኡ ወቕቲ ሓጋይ ከስተማቕሩ ከም ዝሓገዞም ተሓቢሩ። ኣብዚ እዋን እዚ ኣብታ ብኽቱር ቀዝሒ እትፍለጥ ከተማ ክሳብ 30 ዲግሪ ሴንቲግሬድ ዝበጽሕ ሙቐት ተኸሲቱ ከም ዘሎ ማዕከናት ዜና ኣቃሊሐን። በዚ ድማ ነበርቲ እታ ከተማ ኣብ መዘናግዒ ማእከላት፣ መንጫዕጫዕታ ማይን መሐንበሲ ማእከላትን ብብዝሒ ክዘናግዑ ይረኣዩ ከም ዘለዉ ተገሊጹ። ብመሰረት ኣሃዱታት ምክትታል ሜትሮሎጂ ሩስያ፣ እቲ ብርቱዕ ሙቐት ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ከም ዝኾነ፣ ሓሓሊፉ ድማ ማይ ክወቅዕ ተኽእሎታት ከም ዘሎ ይሕብሩ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜናታት ስፖርት ውሽጥን ወጻእን እንሆ። ዜና ዘቕርበልኩም ሚካኤል ሓድጉ። ዝሓለፈ ሰሙን ዝፈለመ ዞባዊ ሊግ ዞባ ደቡብ ይቕጽል ኣሎ። ከተማታት ሰንዓፈን ዓዲ ቀይሕን ኣብ ከተማ ሰንዓፈ ኣብ ዘካየዶ ጸወታ ሓያለ ተዓዘብቲ ዝረኸበ እዩ። ኣብ ፈለማ ጸወታ ዝሕል ኢሉ እዩ ጀሚሩ። ዓዲ ቀይሕ ኣብ መበል 18 ደቂቕ ፍጹም ቅላዕ ረኺባ፣ ኣሌክሳንደር መስፍን ከኣ ናብ ሸቶ ለዊጥዋ። ዕረፍቲ ቅድሚ ምእካሉ ከኣ ኣብ መበል 44 ደቂቕ ማዕበል ሃይለማርያም ካልእ ሸቶ ምዝጋቡ ጸወታ ብመሪሕነት ዓዲ ቀይሕ ንዕረፍቲ 2-0 ተዛዘመ። ድሕሪ ዕረፍቲ ኣብ ዝቐጸለ ጸወታ ዕብላል ዓዲ ቀይሕ መሊሱ ጎሊሑ፣ ካብ ዓድል ኣሕመድ ክልተ ሸቶታት፣ ከምኡ ከኣ ካብ ኣንዋር ዳኒ ሓንቲ ሸቶ ብምርካባ ዓዲ ቀይሕ ብድምር 5-0 ብምዕዋት ላዕለዋይ ኢድ ሒዛ ከም ዝወጸት ወኪል ኣገልግሎት ዜና መሓመድ ኣይፈራሕ ኣፍሊጡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።